ኣነ ኣብ ዓመት ክልተ ግዜ ኸይድ። ኣደይ ብንእስነተይ ሞይታ፣ ኣቦይ ድማ ህልው እዩ። ንኤርትራ ክልተ ግዜ ትኸይድ ኣብ ዓመት ማለት እዩ። ንመጀመርያ ግዜ ክበኪ እዩ ተራእዩ። ናይ ህግደፍ ጓይላ ከይድኪ ገለ፣ ኣነ ከምኡታት ኣይኣምንን እየ ብዘይ ገለ ዓለም። ዓሻ ኣይኮንኩን። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ከዓ ንዓኹም መገድስ እዩ ዝበልክዎ ቪድዮታት ከምኡውን ሓበሬታታት ሒዘልኩም መፂአ ኣለኹ። ስለዚ ኣብ መወዳእታ ምሳይ ፅንሑ። ሓደሽቲ እንድሕር ኮንኩም ሳብስክራይብ ኣይትረስዑ፣ ላይክ ኣይትረስዑ። ፕሊዝ ላይክ ኣይትረስዑ። ስለዚ ኣብ መወዳእታ ምሳይ ፅንሑ። ሌትስ ጎ። ምኽሪ ወዲ ጀበሊ እስከ ንስማዕ። ዝሪኦ ኣነ ሰዓት 4፣ ሰዓት 4 ሰቐሊል ኣይኮነን። ምናዳ ፈታዊ ነፍሱ፣ ፈታዊ ነፍሱ ጥራይ ሽዓ ድቃስ ትመጾ ናይ ጽቕጥ። ንግሆ ኣዝዮም ድቃስ ንዝፈትዉ እያ እዚኣ። ደብረ በቃ ተሓጒሱ ትሕቲ ኮቦርታ ደቂሱ፣ ዋላ ባዕሉ ዘይገዝኦ ኮቦርታ ከሎ እቲ ብድድ ምስዛ ቁሪ በቃ። እዋ ብድድ ብድድ ኢሉ ንዛ ስረ ጣዕ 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 ኣቢሉ ንዛ ዓረብ ሒዙ ክሳዕ እቲ ኣብ ትሕቲ ኮቦርታ ዘሎ ሰዓት 8። እወ። ኣስተውዕል፣ እንተወሓደ 250 ናቕፋ ረክብ። ኣልዒሉ ኣውሪዱ ኣደይቡ ኣውሪዱ እቲ ግን ኣውሪዱ ኣብ ኣሎ። በዚ ጀሰኮ እቲ ድሓይ ዝሰሓ ከመይ እናበለ ማዕረ። እዚኣ ገለ ዓይነት ሞቲቬሽን እያ፣ እ? ንግሆ ደቀስቲ እዚኣ ገለ ዓይነት ሞቲቬሽን። ሓዋላ ትምልከት ካልኣይቲ ኸዓ ንስማዕ። ሃሎ፣ ከመይ ኣለኻ? ጥዕና ደሓን ዶ ኣለኻ? ደሓን። ከመይ ትኸውን? በል፣ 100 ዶላር ሰዲደልካ። ኦ፣ ዋእ፣ ግን ናይ ብሓቂ እዚኣሲ ዋላ ቁሩብ ውሒዳ፣ ምስቲ ዘሎ ጸገማት ኣይትፈትሕን እያ። ውሒዳ። ቁሩብ ውስኽ ተተብለላ ዝብሉ ኣለዉ። ሕጂ እዚ ኸኣ ንገዛእ ርእሱ ሓደ ዓቢ ጸገም እዩ። ጸገም ጥራይ፣ እ? እዚስ ምእዋድ እዩ እምበር፣ ገጸ በረከት ኣይኮን። ሃሎ፣ ከመይ ኣለኻ? ጥዕና ደሓን ዶ ኣለኻ? ደሓን። በለ፣ ነቲ ዘለና ሕውነት ናይ ክልቴና 100 ዶላር ሰዲደ። ዋእ! እንታይ 100 እታ? ገለ እባ ወስኸላ። 100 ወላ ንጫማ ዘይትኣክል ይብሉኻ ኣለዉ። እዚ ኸኣ ንባዕሉ ሓደ ጸገም እዩ። ዓቢ ጸገም። ምኽንያቱ ሲ ኣይትውእሎን ኢኻ ኖ። እዚኦም ጽጋበኛታት ተሓወልቲ ይበሃሉ። ሓጺን ዲኻ ልሒምካሉ? ተለኮ ዲኻ ሰሪሕካሉ? ዓይንኻ ዲኻ ነቒርካሉ ክልመጽ? እንታይ ዶ ትውእሎ ኢኻ? መሰረተ ሕውነት ዘልዓሎ ፍቕሪ እዩ። ንዕኡ ክተንከባኽቦ ኣለካ። ዋእ! ወዲ ጀበሊ እያ፣ ካይምነን እዩ ኩሉ ዘረብኡ። ጥራጥ ረጊጸ። ወዲ ኣይተ! ኣታ ጥራጥ ረጊጽና ትም ገዛ። ጥራጥ ሰክት! ረጊጽና ኣታ። እዛ ቆልዓ እዚኣ ኣንጊህ ክተሲእ ክኾስትርያ ኢለያ ዶ ረጊጽካያ? ክላ፣ ክላ ልግስ ክኾስትረልካ። ክላ ዝወደይ። ገለ ጥራጥ ረጊጽና ኣታ። ተጻዊታትሉ። ምስ ከፋእና ተኾሰርክን ኣሞ እንታይ ክዓብሰልና እዩ? ከፊእክን ድያ ሓንሳብ? እዋይ ስድራይ ኣይስምዑ። እዚ ኩሉ ምኽሪ። ካልእ ሓንቲ ደስ ዝበለትኒ ኣብራር ዑስማን ስደት እትብል ደርፊ፣ ብክራር ኮፍ ኢሉ ዝደረፋ ወይ ከዓ እዛ ትሪእዋ ዘለኹም ደርፊ ማለት እዩ። ነዛ ደርፊ እዚኣ ወይ ከዓ ነዛ ስደት ትብል ደርፊ ብኸመይ ጽሒፍዋ፣ ብኸመይ ደሪፍዋ ትብል ሓንቲ ደስ ዝበለትኒ፣ ባዕሉ ዝተዛረባላ ንስማዕ እያ። ሕጂ ዘይ ንሓንቲ ሓፍትና ረኺበያስ ብሽክሌታ ትኸይድ። ሕጂ እታ ስደት ኣቐዲመ ገይረያ ነይረ፣ ግን ከዐርያ ደልየ ነታ ዛንታ። ሽዑስ ብሽክሌታ ገይራ ትኸይድ ነይራ። ሰላም ኢላትና፣ "ከመይ ኣለኻ? ከመይ ኣለኺ ጥዕና?" ሕጂ ኦፍ ኮርስ ትመላለስ፣ ከምዚ ናይ ህግደፍ ጓይላ ከይድኪ ገለ። ኣነ ከምኡታት ኣይኣምንን እየ ብዘይ ገለ ዓለም። ቢኮዝ ሰብ ናቱ ሙድ ክሓልፍ ኣለዎ። ኣነ ምትሕውዋስ እየ ዝኣምን። ሰብ ከይተሓዋወሰ ኣብ ለውጢ ይበጽሕን እዩ። ስለዚ ዓሻ ኣይኮንኩን። ንዓ ዝቃለስ እቲ ንሳ ትደልዮ እየ ዝገብር። ሕጂ እታ ጓል ብዙሓት እዚኣ ጓይላ ጥራይ እዩ ስርሓ እዮም ዝብሉ። ኣነ ግን ከምኡ ይበልኳን። ሓፍተይ እያ። ከይቀረብኩዋ ክትቀርበኒ ክትዛረበኒ ኣይትኽእልን እያ። ድሕሪ ዘይቀሪብካያ ክደፍረካ ኣይኽእልን እዩ። ክኣለካ ኣይክእልን እዩ። ምህላው ማለት ምፍላጥ ማለት እዩ። እንተዘየሊኻ ከምኡ እንድዩ። ንምንታይ ደኣ ለውጢ ዘይነምጽእ? የለናን። ኣብቲ ክልወጥ ዘለዎ ኤለመንትስ ኣይኮን፣ የብልናን፣ ቦታ የብልናን። እዛ ጓል ከምኡ ኢለያስ፣ ኣብራር ኢላትኒ፣ ኣነ ኣብ ዓመት ክልተ ግዜ እኸይድ። ኣደይ ብንእስነተይ ሞይታ፣ ኣቦይ ድማ ህልው እዩ። ንኤርትራ ክልተ ግዜ ትኸይድ ኣብ ዓመት ማለት እዩ። ፋስጋን ልደትን እንተዘይከይደዮሲ ኣውደ ዓመት ኣውደ ዓመት ኮይኑ ይስምዖን እዩ። ብኸምኡ እየ ደስ ኢሉኒ ብጣዕሚ። ቢኮዝ ፍስሃ ናይ ኣቦኣ ናተይ ፍስሃ እዩ። ተረዲኻ? ኣነ ብወላዲየይ ዝስምዓኒ ንሳ ነቲ ኩሉ ዋላ ኣብ ሓንጎላ ጼራቶ ንገዛ ከይዳ፣ ግን እቲ ዝረኣየቶ ከዓ ትሕብረኒ ኣላ ማለት እዩ። እቶም ከም ኣቦኣ ጠዋሪ ዘይብሎም ድማ ኣንታ ፈጣሪ ዘይትወስደና። ጠብዓን ኣብ ዓድና ሰብ ዓይኑ እንዳረኣየ ህይወቱ ዝቐትል ሰብ የለን። እታ ቀብርና እንዶ ቀልጥፈልና። በቃ ረዳኢ የብሉን፣ ዝሕግዞ የብሉን። ሕጂ ብኸምኡ እዩ ንሳ ካብቲ ዘጋጠማ ናይ ሰብኣያ መስዋእቲ፣ እቲ ነቦኣ ዘጋጠሞ፣ እቲ ካብቶም ኣዕሩኽቲ ኣቦኣ፣ እቶም ኣብ ዓዲ ውዒል ዝኾኑ ዓበይቲ ሰባት ክዛረብዎ ዝሰምዐት፣ ንኹሉስ ኣስተንቲና ብምብካያ እየ ነታ ስደት ገይረያ ማለት እዩ። ዘሕዝን እዩ። ሕጂ እቲ ብርግጽ ሓሶት ኣየቕይሕን እዩ። እሳ ድማ ጠቒማትኒ፣ ቢኮዝ ደስ ኢላትኒ እታ ጓል ስለ ዝቐረብኳ። እቲ ዝገብሮ ሲ ዋጋ በኒ ኣሎ ማለት እዩ። ምፍልላይ ጽቡቕ ድዩ? ምስ ሓውኻ ማዕዶ ማዕዶ ኮይንካ ክትጸራረፍ ጽቡቕ ዶ? በቃ ኣይናተይን ክትብሎ ጽቡቕ ዶ? ሕጂ እዛ ጓል እዚኣ ከምቲ ጽይንዋ ዝነበሩ እንተጽይና ነይረ፣ እቲ ዝነበረ ሓቂ ክደፍረኒ ምኸኣለትን። ሓዋ ምዃነይ ከመይ ኣለኺ ጥዕና ሰላም ድዩ? ከምዝን ከምዝን ኣሎ። ዕላል ዕላል ሽዑ ዓዲ ትኸይድ። ኣሃ፣ ወይለይ፣ ለካ እስኺሲ እቲ ሓጎስ ናይ ኣቦኺ ሓጎስ ናተይ ኮይኑ ሂባትኒ። ረዲኻ ነጊራትኒ እቲ ዝነበረ እቲ ሃለዋት ናይቲ ሰብ መሊሰ ሕጂ ብዛዕባ ካብኡ ዝዓሞቐ ከም ዝሓስብ ገይራትኒ ማለት እዩ። ንሕና ድማ ክንህሉ ክንቀራረብ ይግብኣና። ሕውነትን ፍቕርን ክስስን ኣለዎ እዩ ዝብል። እዚ እንተዘየልዩ ዘራኽብ ነገር የለን። ፖለቲካ የራኽበካን። መጀመርያ ኣሕዋት ኢና ነታ ጉዳይ፣ ነታ ማህፀን ዝወለደትና፣ ካብታ ማህፀን ስለ ዝወፃና ድማ ከም ደቁ ኣብ ሓደ መኣዲ ክንህሉ እዩ ዝድለ ማለት እዩ። መመገድኻ ምኻድ ነውሪ የብሉን። መመገድኻ ክትከይድ ነውሪ የብሉን። ጥዑም ነገር እዩ። ሰብ ኣብ ዘዝጠዓሞ እዩ ትርኣስ ኢሎምኻ። ዋላ ሰበይትን ሰብኣይን ኣብ ሓደ ዓራት ሲ፣ እቲ ሓደ የማኒ፣ እቲ ሓደ ጸጋሚ ፍሉጥ እዩ። እቲ ሓደ ናይቲ ሓደ ቦታ ይሕዝን እዩ። ግና እቲ ሚቹዋል፣ እንታይ ሽሙ ኣሎ፣ እቲ ናይ ሓባር፣ ኣብ ሓዳር ነብሩ፣ ብፍቕርን ሰላምን ነብሩ። ስለዚ ንሕና ድማ እዚ ምክኣል ክንፈጥሮ ኣለና። ሰብ ምክኣል ዘይብሉ ኣብ ለውጢ ክበጽሕ ኣይክእልን እዩ። ምስናይ ይቕሬትኡ ማለት እዩ። እዚኣ እንታይ ክንምልኣላ ኢና? ስደት ዓዲ ጓና፣ ስደት ዓዲ ጓና፣ ስደት ዓዲ ጓና፣ ሕሱም እዩ ኣመና። ስደት ዓዲ ጓና፣ ስደት ዓዲ ጓና፣ ስደት ዓዲ ጓና፣ ሕሱም እዩ ኣመና። ናብ ካልእ ሓንቲ ኣገራሚ ዜና ምስ ንኸይድ ከኣኒ፣ ኪም ጆን ኡን መራሒ ሰሜን ኮርያ ንመጀመርያ ግዜ ኣብ ኣኼባ ወይ ኣብ ዝገበሮ ሰሚናር ክበኪ ተራእዩ ዝብል እዩ። ስለዚ ምናልባት እታ ንእሽተይ ቪድዮ ቀዲመ ክርእየኩም። ከም ትሪእዎ ዘለኹም እሱ ጥራይ እውን ኣይኮነን፣ እተን ኣብ ኣኼባ ዝነበራ ኣዴታት እውን ይበኽያ እየን ነይረን። እቲ ኣኼባ እቲ ኣብታ ሃገር እቲ ዝውለዱ ህፃናት እንዳወሓዱ ይኸዱ ስለ ዘለዉ፣ በዚ ከዓኒ ደቂ ኣንስትዮ ቆልዑ ንኽወልዳ ኣብ ዝገብሮ ዝነበረ ፃውዒት ወይ ከዓ ዝገበሮ ኣኼባ ንደቂ ኣንስትዮ እዩ ንመጀመርያ ግዜ ክነብዕ ተራእዩ ማለት እዩ። ኣብ ሰሜን ኮርያ ናይ መጨረሻ ቆፀራ ህዝቢ ዝተኻየደሉ ኣብ 2008 እዩ ነይሩ። ኣብቲ ሽዑ እዋን ከዓኒ 24 ሚልዮን ነይሩ ህዝቢ ሰሜን ኮርያ ማለት እዩ። ኣብዚ ሕጂ እዋን ከዓኒ ብገምጋም ከባቢ 25.7 ሚልዮን ኣሎ ማለት እዩ። ስለዚ ብዙሕ ለውጢ የብሉን ማለት እዩ። እንተኾነ ግን ኣብ ዝሓለፈ 10 ዓመት ወሊድ ወይ ከዓኒ ኣብቲ ሃገር ዝውለዱ ቆልዑ እንዳወሓዱ ይኸዱ ከም ዘለዉ ግን መፅናዕቲ ናይቲ ሃገር ተገሊፁ ኣሎ ማለት እዩ።